سلام أمنا فيديونا كاب إيرترا ناب تجري بمكينة لا يأخذ بهالزلة. بزلامسا أيد أنا مكايني أتوا اللوا استبهال مكاين زينين مدابريا مروت زرقي تعينن بباطع ودب جيرن شراءتين اللوا كمون ودو بحوحات بزلهم على توسان وفليت لونا تبالي ሰበር ዜና ህወሓት ጊዜያዊ ምምሕዳር ትግራይ ፈሪሱ ቅድሚ 5 ዓመታት ዝተመረጸ መንግስቲ ናብ ቦታኡ ንኽምለስ ከም ዝወሰነ ኤርትራውን ዝተፈላለዩ ኣምባሳደራት እናተቐበለት ያተርከብ ዘላ ፕሬዚደንት ኢሳያስ ትማሊ ምሸት ወረቐት ስራሕ 7 ኣምባሳደራት ክልተ ቀወምትን 5 ተንቀሳቐስትን ተቐቢሎም እዚኦም ካልኦትን ሓደሽ ሓበሬታታት ዘልኩም ቀርበ ኣለኹ ሳዕ መወዳእታ እዚ ቪድዮ ዝሓብርኩም ምፅንሑ እዚ ቪድዮ እዚና ኩሉ ዘክበፅሕ ስለ ዘለዎ ኩላኹም ላይክ ምግባር እንጀምሮ ንቐፅል እሺ ፍታትኸልቲ ቀዳማይ ቪድዮና ማለት እዩ ብበዓል ሞገስ ክንጀምር ኢና በዓል ሞገስ ኣብ ዝሕዚ ሰዓት ማለት እዩ ንዓሰብ ኢልና ንዋጋን ምስ ኢትዮጵያ እውን ሓንቲ ሃገር ክንከውን ኣለና እንዳብሉ እዮም ዝርከብ ዘሎ ምስ ሰልጠና ኮይኖም ዝተፈላለዩ ሓሳባት እንዳልዕሉ እዮም ዝርከብ ዘሎ እስኪ ቀፂልና ንስማዕ እዮም ስማዕ ተቐዳሚቲ ነግረካ ኣለኹ ናይ ውሽጠይ ኣነ ዓባይ ሃገር ንመስርት የድብለ ኣለኹ ኢትዮጵያን ኤርትራን ሓዊስና عباي هاجر زي تدفر هاجر كم زي أمريكا 5 ستيت كوين ندلوا واحد بلونه مجمرة ترد علي عباي هاجر نقبرع بقى نعسب بعد ما إلنا خنت أفا أيقونان عباي دي تفر هاجر نمسرد أنا على ما تاريخكم أمثيل كه تفعل علي نيرن عبيت هاجرات كوين يقصر اللوا فيتنام جيرمن حورات عرب يمن تنزانيا إذا تفعل علي نيرن ما أخلي المعد بتنيرن أب حدا مثلا دي فر هاجرات حيالات كوينين طالعان بعلاون كوم وخينا مالتي أمريكا هي ومسكرنا أمريكا بإنجليز كو تجزأ نيرة حججن ماني دفرانا أمريكا 5 ست هذا كوينا منور له أرزكو سبانيش على ود زاربو ناي مكسيكو إذا دلنا يقع تكساس كو مس مكسيكو بحري على نيرة حججن ناي من كوينا ناي يونايتد ستيتس يونايتد حبيرة 5 كوينا ماني دفر حجنا أمريكا من جمرت أنا بعين ربحي أسبت أنا عن تزاريبه إثيوبيا إيرترا نعسب كنقول كنشوفها شفت النبرة كونان عباي هاجر مسريتنا ولدنا نقصل نمبر بحري أملاخ دفقرو نسبي فتيرو سلازي نبحرق نبل كنشافاچف كنموت ايكونان كلتينا حزبي هذا حزبينا نقلقللو نمبر موت نترفو وقع نترفو عباي هاجر مسريتنا قلاويت هاجر نكون افريكا تفرحت هاجر نمسرت قدامي بعين الربحه دطمطو حزن نحج بعين الربحه انا دزارب بعين الربحه زي تدفر هاجر نمسرت حزبي تبقى ننبرونا لنا تواسيبنا هنا عباي هاجر نمسد أنا زغل كل هو قصة أنا هنرك على سبات إثيوبيا مسلم أنا إثيوبيا كون إيرترا ويا هنرك ولا حد أبي إثيوبيا بلي فسراي دولت بندا بوي عرزة بندا دي عد قول منهم دفر حي بلي إيرترا ويا أنا ولا حنتي أبي إثيوبيا ولا حنتي بلي بين رأيه مش أبزع عالم تاني نبرة له أنا أمريكا منهم زي قبرت لا ينبرون له هردي حنت عباي هاجر زي تدفر كوينا مالك أنا أجابه خميم رأخينك سلام عباي هاجر عجب بعين السمعان سلطان أودان أنا بعين ربحي عباي هاجر مسريتنا زي تدفر هاجر غيرنا سدت ود سدت هتريتنا إذا عسب كلتين عندها تتكلمنا بقطة بقول حيال هاجر هون بلا الله كم كان أي مرج أخذ نسخوه مزيوم هزبي كنت أفا يكوننا بخينا كاب كوينات نقلنا تريتنا عباي هاجر مسريت بعين الشوف تطالتي كم سما زلهم مالتي إثيوبيا قبل على إيرترا نايل على ونت بحرنا نايل على ونت هاجر تتات كم تلع زفلتي مالتي زد ما موجود تقبيله بزح الساعات كم تري وزلهم حنت هاجر كنجبرنا لنا أنا ولا يزركب زلو كلاي مالت زعما يجن بعين ربحة أنا رأي سلطنة بعين ربحة عباي هاجر مسريتنا تردي خان سلطنة ولدنا نقصل سلام جيران نبر أي تقالن كا هاجر كوين ناقة مش إثيوبيا بسلام وجورتنا إتي عصب حبيرنا كنت قاملو مالتي كم كلا أي درجة مالتي زسرعة مالي أيكون عندنا أنا حجي نعسب كمل مسي إثيوبيا هو قاعد يدلني يا أخلني ولدنا تأخو أبونا تأخو يا أكل كما هي رأينا مزهزبي نعسب كنقول كنت شافات شغينا سب حنسب يدنبر بهيوت سلطنة بس كلا شعت مليسنا نام إيرترا نام إثيوبيا أين وصلنا نسب حنسامو لحريق فرد تسريع اللولو قبل كم يصح قدس سلازي نمبرينا خنك على سلنا نمبر نمتفق خنك على سيلنا حجي إيرترا ما نتاخون لو مسيلكا دمنا خفيلنا واقع تخفيلو جينا حجون كنك على سينا خنطفينا نمن تاينا نتقفل نمن تاينا سبت أفيو نحر كنا مهراين غلندينا نهاجر إيرترا نخذ مسرتسن بزوح سبت أفيو مش سلطنة انتاينا حج خالص سمايرنا زحي إشكال حسب دينا متسل نخنطفي حجون ناوكينات كنكيت نمن تايدين نبر سلازي بزي تفتينو كاب زي تقالة إيرترا هاجر تبهات لمسريتو كوينات موتيخن دي سبت أفيو كاب زي تقالة ومو زحي إشكال أمارات سنة نمرت حانت عبا هاجر مسريتنا لو نمبر تيابي يدي بالله أنا لازم حسب أخبارنا أنا كوينات هيدلني أنا مس إثيوبيا حوي دم كله قاعد أنت دم كله هيدلني لا تهيدلني لا خان سامو ليش
ንኢሳያስ ክትኣልውን ማይ እንዳተጋጨብካ ኮንካ ንክኣል ምስ ኢትዮጵያ ኮንካ ድዩ ዋላ ምስ ካልእ ሓይሊ ኮንካ ወይ በይንካሲ ንኢሳያስ እውን ደም እንዳተጋጨብካ ክትኣልፍ ትተፅላ እሞሶም እዮም ሽግር ከይለካ ኢሳያስን ሕወሓትን እዮም ኣሸግር ንዕኦም ወላ ብኩናት ኣሊናት ሰላም كم سمع زلهم مالتي موجس إن إيرترا حليفنا هنا حانت هاجر نقبر أمس إثيوبيا أنا وعلي زركب زلهم نزفلت بعد ستة إثيوبيا مالتي قبل على إيرترا أنا قبل على بحران مالتي نايل لا ونزغن حتى يزلهم كم تريو زلهم بعد موجس كان رقفوا يوم زركب زلهم سلت أنا ونسوي لي سمع زلهم بزي حساب زي مسكين نسخهم دم أنا زغون مالس مالتي أو كومنت صحفوا الشركة ما صار مالتي نايز غلطوا يزبطات تركب زعوات جران إيرترا مالتي أبزح ساعات كبحر حدا إيرترا ويان ملسنا توابي زركب زلهم سكوت يلا نسمعه تقارن مس إثيوبيا خوينهم كهرمواني إيرترا تزغللت ساعة كاميرا لبي جرم يعبيهم دما نحنا مس إيرتران حواتنا سلام جرنا كنبرينا سلام إذا قدسنا قريبتنا كنعبل لنا كنسسنا لنا كم زنا أمريكا نا إسرائيل نزلوا حدنت كنجبرينا يوات صنايو زحالفة وحجوا صديلهم قريبا منالو نحنا خاص قام مسقاتنا عالم أبقوني تجارخينا زمس يمسع ولا روسيا تتوكس أمريكا تتوكس نحنا خاص زلنا حيلي نتجرا كنهبعينا زلنا حيلي زلنا دم نتجرا كنوفينا سي إذا كتأمن لك فتيخات صديقة أبدي زين هاتا يبلكانو أبن السنة ناتا يبلكانو فتيخات صديقة إيرتراوي نتجراي أبقون نتجراي تأتو كتب ريخا فتيخات صديقة نو أنا نتجراي أيبلني تيلكا تخيط وينشف تخيط نحنا زي بالتحك الكيدان أثينا مستقروا زي بالتحك الكيدان شفت تخلتي كاز ما صار مالتي ودو بحبات ابز ساعات وساني وفليت لنا تاولي زركب زلو استفلالو مجلسات ونوصيمه ابز حدا نتواتنا تلعلي زركب زلو بزعون ملسات انداتوابي زركب بزعبا ابز ساعات انا حزب بركبات زغبر زلهم كومون مس فيدرال ابز ساعات انت حدش ነገር نيزو لمزلو كونتات مجلس انداتوابي زركب زلو ጽና ንስማዮ ጊዜያዊ ምምሕዳር ትግራይ ፈሪሱ ቅድሚ 5 ዓመታት ዝተመረጸ መንግስቲ ናብ ቦታኡ ንኽምለስ ከም ዝወሰነ ዕላው ገይሩ ህወሓት ሎሚ 11 ሚያዝያ 2018 ዓመተ ምህረት ኣብ ዘውፅኦ መግለጺ ነዚ ውሳነ ከም ዝወሰነ ዕላው ገይረሎ ካብ ማእከላይ ኮሚቴ ህዝባዊ ወያነ ሓርነት ትግራይ ዝተወሃበ መግለጺ ብዝብል ርእሲ ኣብ ማሕበራዊ ሚድያ ዝለጠፎ ህወሓት ህዝቢ ትግራይን መሪሕ ውድቡ ህዝባዊ ወያነ ሓርነት ትግራይን ንሰላም ካብ ዘለዎ መትከላዊ እምነት ብምብጋስ ስምምዕ ፕሪቶሪያ ክፍጸምን ካብዚ ሓሊፉ እውን እቲ ስምምዕ ናብ ዘላቒ ናይ ሰላም ስምምዕ ክሰጋገር ዘይተሓለለ ጻዕሪ ክገብሩ ጸኒሖም እዮም ኢሉ በዚ እውን ብመሰረት እቲ ስምምዕ ብወገን ትግራይ ክፍጸሙ ዝግብኦም ኩሎም ገሊኦም እውን ቅድሚ ዝተቐመጠሎም እዋን ብምፍጻም ዝበለጸ ምትእማን ንኽፍጠር ግብኦም ተዋፂኦም እዮም ኢሎም ልዕሊ ኩሉ ድማ እቲ ህዝቢ ትግራይ ንነዊሕ እዋን ዝተቃለሰሉን ክባር ዋጋ ዝኸፈሉሉን ላዕላዊ በዓል ዋና ስልጣን ምዃኑ ዘረጋገጸሉን ብዝመረፀ መንግስቲ ናይ ምምሕዳር መሰሉ ኣወንዚፉም ንዝሓለፉ 3 ዓመታት ብጊዜያዊ ምምሕዳር ክመሓደር ጸኒሑ ኢሉ መንግስቲ ኢትዮጵያ ድማ በኣንጻሩ ንምሕጽንታን ትዕግስትን ህዝቢ ትግራይ ከም ድኽመት ወሲዱ ጸማም እዝኒ ብምሃብ እቲ ስምምዕ ከም መሳርሒ ካልእ መልክዕ ጆኖሳይድ ክጥቀመሉ ይጸኒሑ ድሕሪ እቲ ስምምዕ ብቐጥታ ብወገን መንግስቲ ኢትዮጵያ ክፍጸሙ ዝግብኦም ኣይተፈጸሙን ሕገ መንግስታዊ ላዕላዊ መሬት ትግራይ ወሪሮም ዝሓዙ ሓይልታት ኣብ ክንዲ ምውጻእ ብዝተፈላለየ ኣገባብ የጠናኽሮም ኣሎም በዚ እውን ኣብ ትሕቲ ወረርቲ ሓይልታት ዝነብር ህዝብና ብሰንኪ መንነቱ ይቕተል ይእሰርን ይባረርን ኣሎም በብመዓልቱ ብጥሜትን ሕማምን ዝመውት ዘሎ ኣብ ማእኸላት መዕቆዊ ዝነብር ህዝብና ናብ መረቦት ክምለስ ኣይከኣለን ፈራሚ ስምምዕ ፕሪቶሪያ ንዝኾነ ውድብና ኣፍሉጦ ብምኽልካል እውን እቲ ስምምዕ መሰረት ክስእን ብምግባር ንምድኻምን ምብትታንን ውዳበታት ትግራይ ይጥቀመሉ ኣሎ መንግስቲ ኢትዮጵያ ብመሰረት እቲ ዝተበጽሐ ስምምዕ ክፍጽሞም ዝግባእ ኣይፈጸመም ጥራሕ ዘይኮነስ ነቲ ስምምዕ ሙሉእ ብሙሉእ ብዝጻረን መልክዑ ህዝቢ ትግራይ ባዕሉ ንባዕሉ ክዳኸም ብቐጻሊ ክህወኽን ንምግባር ሸፋቱ ብምውዳብን ብምዕጣቕን ቅድሚት ኣሰሊፉ ኣብ ልዕሊ ሰራዊት ትግራይ ተኽሲ ብምኽፋት ኣብ መዋሰኒ ከባቢታት ካብኡ ሓሊፉ እውን ኣብ ማእኸል ትግራይ ደብዳብ ድሮን ፈጺሙ እዩ ካብዚ ብተወሳኺ እውን ሕገ መንግስታዊ ላዕላዊ መሬት ትግራይ ዝቆራርስን ህዝብና ተበቲኑ ክተርፍ ዝገብርን ውሳነታት ብምምሕልላፍ ድሕሪ ስምምዕ ፕሪቶሪያ ብውስን መልክዑ ተጀሚሮም ዝነበሩ ግልጋሎታት ብምቁራፅን ብምትዕንቃፍን ንመሃያ ሰራሕተኛ መንግስቲ ሓዊሱ በጀት ብምኽልካል ብሓፈሻ ድማ ኣብ ልዕሊ ትግራይ ዳግም ዕፅዋን ክባን ብምንባር ኣጋር ሰራዊቱ ኣለኒ ዝብሎ ዓቕሚ መከናይዝን ናብ ትግራይ ብምጽጋም ዳግም ደማዊ ኩናት ንምኽፋት ኣብ ምህንዳር ይርከብ በዚ እውን ንሓለዋትን ድሕነትን ህዝቢ ትግራይ ዝበኣሰ ሓደጋ ከንጸላልዎ ገይረሎም ብሓፈሻ ህዝቢ ትግራይን መሪሕ ውድቡ ህወሓትን ንሰላም ጽንቃ ዕድል እውን ተሃልዩ ብዝብል ዋጋ እናኸፈሉ
እውን እንተኾነ ዘጽንሕዎ እምበር መንግስቲ ኢትዮጵያ ካብ ጽባሕ ምፍራምቲ ስምምዕ ብግልፂ እናጣሓሶ ብምጽናሕ ሙሉእ ንሙሉእ ካብ ዘፍርሶም ጸኒሑ እዩ መቐጸልታ እዚ ተግባሩ ድማ ጻንሒት ግዜያዊ ምምሕዳር ትግራይ ነቲ ስምምዕ ብምጥሓስ ካብ ተሳትፎን ኣፍልጦን ውድብና ህወሓት ወጻኢ ቅድሚ ስምምዕ ፕሪቶርያ ዝወፅእ ሕጊ ብምጥቃስ ብበይናዊ ውሳነ ከም ዘናውሖ ብዕሊ ገሊጹ ኣሎ ብመሰረት እዚ ማእኸላይ ኮሚቴ ውድብና ህወሓት ካብ 7 ክሳብ 8 ሚያዝያ 2018 ዓመተ ምህረት ኣብ ዘካየደ ስሩዕ ኣኼባ ኣፈጻጽማ ስምምዕ ፕሪቶርያን ህልው ኩነታትን ብዕንቆትን ብስፍሓትን ብምዝታይ ምእንተ ሰላም ተባሂሉ ተወንዚፉ ዝጸንሐ መግለጺ ላዕላዊ ስልጣንን ወሰንን ህዝብና ዝኾነ ኣስታት 2.8 ሚልዮን ህዝቢ ዝመረፆ ቤት ምኽሪ መንግስቲ ትግራይ ናብ ስርሑ ክምለስ ወሲኑ ኣሎ ካብዚ ብተወሳኺ ዋላ እኳ እቲ ሓላፍነት ናይ ቤት ምኽሪ መንግስቲ ትግራይ እንትኾነ ፈጻሚ ኣካል መንግስቲ ትግራይ ኣቕምታት መኸተ ብዝሳትፍ መልክዑ ሓቋፋይ ኮይኑ ክጣየሽ እውን ኣብ ምርዳእ በፂሑ ኣሎ ማእኸላይ ኮሚቴ ውድብና ህወሓት ቀፂሉ ዝዘተሎ ኣጀንዳ ህዝቢ ትግራይ ምስ ካልኦት ህዝብታት ክህልዎ ዝግባእ ምሕዝነት ዝምልከት እዩ ብመሰረት እዚ እውን ህዝብና ምስ ህዝብታት ጎራብቲ ክልላት ካልኦት ህዝብታት ኢትዮጵያን ህዝብታት ጎራብቲ ሃገራትን ካብ ዝኾነ ይኹን እዋን ንላዕሊ ምሕዝነቱ ዘጠናኽረሉ ስራሕቲ ክስርሑ ወሲኑ ኣሎ ውድብ ህወሓት ኣብዚ ሰዓት ዝተፈላለዩ ውሳነታት ይወሲኑ ዝርከብ ዘሎ ካብኣቶም ድማ ህዝቢ ትግራይ ምስ ዝተፈላለዩ ጎረባብቱ ሰላም ክገብር ከም ዘሎ እዚ ተጀሚሩ ዘሎ ናይ ሰላም መንገድታት ከዓ ክቕፅል ከም ዝኾነ እንዳሓበረ እዮም ዝርከቡ ዘለዉ እዋናዊ መግለፂ ህወሓት ማእኸላይ ኮሚቴ ህወሓት ካብ 7 ክሳብ 8 ሚያዝያ ዘካየደ ህፁፅ ኣኼባ ወዲኡ ኣገደስቲ ውሳነታት ከም ዘመሓላልፍ ሓቢሩ ህወሓት ኣብ ዘውፅኦ መግለፂ እቲ ልዕሊ 2.8 ሚልዮን ህዝቢ ዝመረፆ ቤት ምኽሪ ብምኽንያት ሰላም ተሰዊሩ ዝጸንሐ ላዕላዊ ስልጣን ህዝቢ ትግራይ ዝኾነ ቤት ምኽሪ መንግስቲ ትግራይ ናብ ስርሑ ክምለስ ወሲኑ ኣሎ ህዝቢ ትግራይ ምስ ካልኦት ህዝብታት ኢትዮጵያን ጎረባብቲ ሃገራት ዘለዎ ናይ ሓውነት ዝምድና ንምጥንኻር ብቆራጽነት ክሰርሕ ወሲኑ እዩ ምስ መንግስቲ ኢትዮጵያ ዘለዎ ዘይምርዳእ ብዘተን ብሰላማዊ መገድን ጥራሕ ምፍታሕ ዘለዎ ድልውነት ድማ ኣረጋጊጹ እዩ ካውንስል ኣመራርሓ ዓቕምታት መኸተ ትግራይ ካብ ሚያዝያ 9 ክሳብ ሚያዝያ 10 2018 ዓ.ም ኣብ ዘካየዶ እዘተ ነቲ ማእኸላይ ኮሚቴ ህወሓት ዘመሓላለፎ ውሳነታት ብምድጋፍ ንዕኡ ዘጠናኽሩ ሃነፅቲ ሓሳባት ብምውሳኽ ሙሉእ ድጋፉ ከም ዝሃበ ድማ ህወሓት ኣብ መግለፂኡ ሓቢሩ ሽፍታት ሀልቲ ካብ ዝመጻል ማለት ፕሬዚዳንት ኢሳያስ አፈወርቂ ዝተፈላለዩ ኣምባሳደራት ኣብዚ ሰዓት ናብ ኤርትራ እንዳተመላለሱ እዮም ዝርከብ ዘሎ ካብኣቶም ድማ ልዕሊ 7 ዝኾኑ ዝተፈላለዩ ወረቓት ተቐቢሉ እንዳተባሃለ ይዝርከብ ፕሬዚዳንት ኢሳያስ ትማሊ ምሸት ወረቐት ስራሕ 7 ኣምባሳደራት 2 ተቃወምትን 5 ተንቀሳቐስትን ተቐቢሎም ጋዜጠኛ ነስረዲን ዓብድራሕማን ዘዳለወ ጸብጻብ ሚካኤል ሓድጉ ከቕርቦ እዩ ፕሬዚደንት ኢሳያስ አፈወርቂ ትማል ኣብ ሰዓታት ምሸት ኣብ መቐበል ኣጋይሽ ደንደን ኣብ ዝተኻየደ ስነ ስርዓት ወረቐት ስራሕ 7 ኣምባሳደራት ተቐቢሉ እቶም ወረቐት ስርሖም ዝረከቡ ኣምባሳደራት ኣምባሳደር ጃፓን ሚስተር ማትሱዎ ሂዲያኪ ኣምባሳደር ሪፐብሊክ እንዲ ሚስተር ራጅ ካማል ኣምባሳደር ፌደራላዊት ሪፐብሊክ ብራዚል ሚስተር ፓውሊኖ ፍራንኮ ዲ ካርቫልዮ ኔቶ ኣምባሳደር ሪፐብሊክ ስሎቫኪያ ሚስተር ማሮስ ሚትሪክ ኣምባሳደር ካናዳ ሚስተር ጆሹዋ ብሬብነር ኣምባሳደር ንግስነት ታይላንድ ሚስተር ሳናዋት ሲሪኩል ከምኡውን ኣምባሳደር ሪፐብሊክ ኣርሜንያ ሚስተር ኣርመን ሳርግስያን እዮም እቶም ኣምባሳደራት ሰላምታን ሰናይ ምንየቱን መራሕቶም ድሕሪ ምቕራብ ዝምድና ሃገራቶም ምስ ኤርትራ ንምድንፋዕ ከም ዝሰርሑ ኣረጋጊጾም ኣምባሳደር ሪፐብሊክ እንዲ ሚስተር ራጅ ካማልን ኣምባሳደር ካናዳ ሚስተር ጆሹዋ ብሬብነር ነይሩን ኣብ ዝሃቦ ሓበሬታ ሕውነታውን ድልዱልን ዝምድና ምስ ኤርትራ ንምምዕባል ኣብ ዝተፈላለዩ ልምዓታዊ ጽላታት ሽርክነታዊ ምትሕጋዝ ንምዕዛዝን ንዘሎ ድሌትን ድልውነትን ሃገራቶም ገሊጾም ኣምባሳደር ጆሹዋ ብተወሳኺ ካናዳ ብዙሓት ኤርትራውያን ዝቕመጡሉ ሃገር ብምዃና ምስ ኤርትራ እትገብሮ ዝምድናታት ብዙሕ ትፅቢት ከም ዝግበረሉ ድሕሪ ምግላጽ ንልምዓታዊ ምትሕጋዝ ኣብ ዝተፈላለዩ ጽላታት ትስፉ ባይታ ከም ዘሎ ኣረጋጊጾም ኣብቲ ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ ኣሸፍታት ኸልቲ ካብ ዝመጻል ናብቲ ናይ መወዳእታ ሓበሬታና ንሰገር ከለና ማለት ካብ ኤርትራ ካብ በፅዕ ናብ ትግራይ ዝኣተዋ መኻይን ኣለዋ እንዳተባሃለ ዝርከበ ዘሎ ብዛዕባ እዚ ሓድሽ ሓበሬታታት እንዳውፅኦም ዝርከብ ዘለዉ ሎማዓንቲ ዝወፅእ ሓበሬታ ሃገረ ትግራይ ዝብል ቀጻሊ ኣብዚ ማሕበራዊ ሚድያ ንጡፍ ካብ ትግራይ ውሽጢ ኮይኑ ዝዝርግሕ ከምዚ ክብል እዘን መካይን ኣፅዋር ፅዒነን ዶ ከምዚ ቢለን ዶ ገለ እንዳተባሃለ ለይትን መዓልትን ስእልታት ከምኡውን ዘየለ ነገራት ሓበሬታ ነቲ ጽምዶ ንምዝራግ እቶም ልዕሊ ዝኾነ ነገር ከዓ ነዚ ህዝቢ ትግራይን ህዝቢ ኤርትራን ከፊኦሞ ዘለዉ እቶም ኣብ ኣዲስ ኣበባ ኮይኖም እቶም ኣብ ደገ ኮይኖም ፀረ ጽምዶ ማለት እዩ ሰላም ክገብር የብሉን ህዝቢ ትግራይ እዚ ሰላም ንኹናት ኢዶ ገለ እንዳተባሃለ ዝግበር እቲ ኣምሓርኛ ኣይሰምዕዎን እዮም ኮይኖም ዓሰብ ክብል ከሎ ኤርትራ ክወራያ ክብል ከሎ ቤንዲ ክመፅእ ብትግራይ እኮ ክመፅእ
ስለዚህ ግን እንታይ እዩ ካብ ፅላኣት ዝተበገሰ ህዝቢ ኤርትራ ዋላ ይጥፋእ ዋላ ህዝቢ ትግራይ ይጥፋእ ዝብል ኣካይዳ ብመምክኔታ ኣብይ ኣሕመድ ወይ ከዓ እቶም ካልኦት ሰብ ስልጣናት ናይ ኢትዮጵያ ድልያቶም ክዛረቡ ሓላል ህዝቢ ትግራይን ህዝቢ ኤርትራን ሰላም ጌርና እንድሕር ኢሉካ ከም ሓራም እንዳተቆፅረ ከይፀንሑ ብዝኾነ ብዛላምበሳ ጥይት ዝፀዓና መካይን ይኣትዋ ኣለዋ ዝተባሃለ መካይን እዚአን መዳበርያ ሙሩፅ ዘርኢ ፅዒነን ብባፅዕ ወደብ ጌረን ሽረ ኣትየን ኣለዋ ዓቕሚ ዘለካ ነጋዳይ በዓል ሃፍቲ ባፅዕ ወደብ ተጠቀመሉ መንግስቲ ኤርትራ ፈቂድልካ ኣሎ እንታይ ኣብ በለካ ለኽዓካ እዮም ዘሎ ንሳቶም ኣብ በለካ ለኽዓካ በቃ ኣብ ቅኒ ኣብ ሕስድና ዘየለ ነገራት እቲ ህዝቢ ኣዝዩ ዝፍልፍሎ ድፅይኖ ኩናት ወረኺናት ከምኡ ቃልሃ ወዲ ቃልሃ ሽቲ ንሳቶም ኣብ ዘይውዕልዎ ኩናት ህዝቢ ትግራይን ህዝቢ ኤርትራን ክጠፋኣሎም ይሕልሞም ከምዚ ዓይነት ዜና ክወፁ ከሎ ሪኦም ከም ዘይረኣዮም ዝሓልፉ ኣልዕል ኣቢሎም ዘየለ ሓበሬታ ክውቀል እዮም እዚ ግን ረኣይዎ ከይድኩም አንብብዎ ብዛላምበሳ ጣያይት ዝፀዓና መካይን ኣትዋ ኣለዋ ዝተባሃለ መካይን እዚአን እየን መዳበርያ ሙሩፅ ዘርኢ ፅዒነን ብባፅዕ ወደብ ጌረን ሽረ ኣትየን ኣለዋ ዓቕሚ ዘለካ ነጋዳይ በዓል ሃፍቲ ብባፅዕ ጌርካ ተጠቀመሉ መንግስቲ ኤርትራ ኣፍቂድልካ መንግስቲ ኤርትራ እውን ከልኪልካ ይፈልጥ ንህዝቢ أشرف تطالتي كم سمع زلهم مالتي بزح ساعات زوج زل حبريتها مالتي كاب باتعنا بتجري مكينة خم دعتوا عندها حبري يركب زلوا تحيزانو زعتوا قاعة استفلا لي مدبريتات مروز زرن كم زغنا عندها حبري يركب زلوا نعلم زلوا حبريتها زيهم قالت نيرة ما بقت على بحدش حبريتها سان رخب تستنى يوسف يسمعنا